ግን ናይ ሙሉእ ዓለም ክትብሎ ትኽእል 30 ከመኢቲ ገምጋም ከቢሩሎ ከምኡ ከዓ ባኒ ከባቢ 27 ከመኢቲ ከቢሩሎ ዓስረይቲ ንዓና ከማን ኣገዳሲት ዝብላ እንታያ ብሕልፍትኦም ጠስሚ ንፈቱ ጠስሚ ኩሉ ፀባ ብፀባ ዝስራሕ ፎርማጆ ኩሉ እቲ ርግኦ ዝኢታት ከማን ኣፀቢቑ ክኽብር እዩ ኣብዚ እዋን እዚ ስለምንታይ ከዓ ነሱ ቀዳማይ ነገር እቲ መግቢ ነቲኦም ኣብዑር ከቢሩሎ ካብ ዓለም ይኽኦም ዝገዝኦ እቲ ናይ ዓለም ዕዳጋ ከም በዓል ሶያ ወይ ዝኾነ ካልእ እኽሊ እሳቶም ዝቕልብዎም ኣፀቢቑ ከቢሩሎ እዚ ከዓ ምኽንያት ኣለዎ ስለ ኣብ ዝተፈላለዩ ሃገራት ንቑፅ መሬት ስለ ዝነበረ ድርቀት ስለ ዝነበረ ኣሎራ እቲኦም ኣብዑር ክምግብዎም ዝያዳ ገንዘብ የጥፍኡ ኣለዉ እቲኦም ሓረስቶት ከምኡ ከዓኒ ኤነርጂ ኮስት ከምቲ ኣብ ኩሉ ንሪኦ ዘለና ነዳዲ ከቢሩሎ ኣብ ዝኾነ ፕሮዳክሽን ከዓ ኤነርጂ ኮስት የድልየካ እዩ እዚ ከዓ ቀንዲ ምኽንያት ከም በዓል ራሻ ኤነርጂ ናታ ጋዝ ንኣብነት ከም ቀደማ ስለ ኤክስፖርት ክትገብር ዘይትኽእል ሳንክሽን ስለ ዘሎ ስለ ዘይፍቀደሎም ከቢሩሎ ማለት እዩ ወይ ካልእ ሃገራት ከዓ ፖለቲካል ኮንፍሊክት ዘለዎም ውግእ ዘሎ ከም ቀደሞም ዘይቲ ወይ ጋዝ ናብ ኤክስፖርት ክገብሩ ዘይክእሉ ስለዚ ኣብቲ ኣብዑር ከዓኒ ኣብዚ ዓዲ ትፈልጥዎም ኢኹም ከም ፋብሪካ እዩ እዮም ዘቐምጥዎም ከምዚ ናይ ዓድና ኣብ ደገ ይኮኑን ዝበልዑ ዝንቀሳቐሱ ኩሉ ብኤሌክትሮኒክ ብኤነርጂ ብዙሕ ኤነርጂ እዩ ዘድልዮም ነቲ ማይ ከስትይዎም ድዩ ከምኡ